እዚ ነገር እዚ ቀሊል እንድሕር ደኣ ኮይኑ ስለምንታይ ንማጎት ኣለና ኢልና ስለምንታይ ንጫቃጨቅ ኣለና ኢልና ስለምንታይ ቀጨውጨው ይብለና ኣሎ ኢልና ዝኣመንካሉ ነገር ክትገብሮ ጥራይ ዘለካ ኣይትግበሮ ዝብል መንፈስ እንተረብሽካ ግን ገለ ነገር ኣሎ ማለት እዩ ኣይትግበሮ ዝብል መንፈስ እንተረብሽካ ክትኣምኖ ዝደለኻ ግን ከዓ ክእመን ዘይክእል ነገር እዩ ማለት እዩ እርዚ ስለምንታይ ሕብረተሰብና ዝፅሒፎ ጎሊሑ ክረአየን ጀሚሩ ካብ ሕብረተሰብና ዝዓቢ ደራሲ ከምዘየለካ ኣበሪህለይ ድሕረ ዝመስለኒ ዝነበረ ተሓሳስብኡ ስልጣነ ምዃኑ ተረዲኒ ክስተኻኸል ኢለ ዝሓሰብኮ ነገር ንዓይ ከም ዝስተኻኸል ይገርኒ እዚ ብፈጣሪ ሱትር ኮይኑ ዝተፈጥረ ቅዱስ ነገር እምበር ብፍጡራት ዝቕላዕ ምስጢር እውን ኣይኮነን ባህሊ ንምንታይ ይግድበና ወሲብ ንምንታይ ብግልጽ ዘይንርእዮ ዝብል ዝነበረ ምጉዳይ ባህሊ ዘይኮነስ ባህሪ ከም ዝግድበና ኣይተረዲኒ ምናልባሽ ምዕራባዊ ዓለም ነዚ ነገር ስለ ዝደፈርዎ ሰልጢኖም ዘይኮኑስ ንተፈጥሮ ጥሒሶም ባህሎም ስለ ዝገበርዎ እዩ ንሕና ከዓ ንተፈጥሮ ዓቂብና ባህልና ስለ ዝገበርና ይብልጫና በዚ ድማ ኩርዓት እንዳተሰማዓና ኣብ ፊልም